ኣብ ህይወተይ ኣቀዲመ ክርደን ዝነበራንን ክፍጽመን ዘይነበራንን 4 ጌጋታት ኣለዋ ነዚአን ምስ ተስተኻኸልኩ ድማ ሙሉእ ብሙሉእ ህይወተይ ክቕየር ጀሚሩ ሰላም ብሉጻት ተኸታተልቲ አይዲያል ላይፍ ንሎሚ ድማ እዘን 4 ጌጋታት ኣነ ዝተጋገኽዎን ንስኹምን ከይትጋገይዎን ኣብ ህይወትኩም ድማ በተቁንዕ መንገዲ ንኽትከዱን ቁርብ ሓሳብ ከቐብለኩም መፅእ ኣለኹ ሙሉእ መደብና ተኸታተልዎ እታ ቀዳመይቲ ኣብ ህይወተይ ዝተጋገኻ ጌጋ እንተደኣ ሃልያ ካልኦት ሰባት ክገብሩለይ ምጽባይ እዩ ወይ ድማ ገዛ ርእሰይ ምፍታሽ ገዲፈ ንኻልኦት ሰባት ከምዚ ክገብሩለዮም እቲ ክገብሩለዮም ኢለ ምጽባይ እዩ ምክንያቱ ብዙሕ ግዜ ኣብ ህይወትና ናብ ገዛ ርእስና ክንምለስ ተደኣ ዘይክኢልና ናብ ገዛ ርእስና ተመሊስና ገዛ ርእስና ብምፍታሽ ኩሉ ነገራት ናባና ክነምፅኦ እንተደኣ ይክኢልና ትጽቢትና ትጽቢት ኮይኑ ጥራይ ይተርፍ ዓዲ ቀይርና ብዙሕ ነገራት ጌርና ምናልባት እውን ፍቅራዊ ህይወት ኣቲና ብዙሕ ነገራት ጌርና ክንኮን ንኽኢልና ግን ክሳብ ሕጂ ዝኾነ ዝተቀየረ ነገር ደይክህሉ ይኽእል ይኸውን እዩ እዚ ዝኸውን ደሎ ድማ ናብ ገዛ ርእስና ተመሊስና ንኻልኦት ሰባት ወይ ከዓ ንኻልኦት መንግስቲ ክኸውን ይኽእል ካልኦት ሰባት ክኾኑ ይኽእሉ ኣጻብዕትና ናብኡ ነብላ ስለ ዘለና እዩ ኩሉ ግዜ ንዓይ ብጣዕሚ ዘሸግረን ነበረ ሓደ ነገር ተደኣ ሃልዩ ኣነ ክቅየር ተደኣ ኮይነ ክስቶ ክሕግዘኒ ኣለዎ እዚ መንግስቲ ከምዚ ክገብር ኣለዎ ኩነታት ከምዚ ክቅየር ኣለዎ ብል ነይረ ኩነታት ክቅየር ተደኣ ኮይኑ ሰብን ክሕግዘካ ተደኣ ኮይኑ መንግስቲ እውን ክሕግዘካ ተደኣ ኮይኑ ኣቀዲምካ ናብ ገዛ ርእስኻ ብምምላስ ገዛ ርእስኻ ምፍታሽ እዩ እዛ ቀዳሚት ኸነ ተግብራ ተደኣ ኺልና ኣብ ህይወትና እቲ ንጋገይ ነገር ክቕንስን ብቁኑዕ መንገዲ ክንጓዓዝ ንኽእል ኢና ምናልባት ክንቅየር ተደኣ ኮይና ካልኦት ክቅየሩ ንጽበዮም ሰባት ተደኣ ሃሊና ምናልባት ትጽቢትና ኣብዞም ልክዕ ከማና ደካማታት ዝኾኑ ሰባት ንገብሮ ስለ ዘለና ትጽቢትና ንኾንቲ ክኾን ንኽእል እዩ እዚ ምትግባር ገዲፍና ግን ናብ ገዛ ርእስና ተደኣ ተመሊስና ገዛ ርእስና ክንፍትሽ ተደኣ ኺልና ትጽቢትና ካብ ካልኦት ሰባት ኣውፂና ናብ ፈጣሪ ክንመልሶ ተደኣ ኺልና ናብ ገዛ ርእስና ክንመልሶ ተደኣ ኺልና ትጽቢትና ንኾንቲ ይከውን እዩ ሕተት ክወሃበኩም ዝበለ ፈጣሪ ድማ ገዲፍ ይገድፈናን እዩ ስለዚ ታቀዲ ቀዳመይቲ ክንገብራ ዘለና ነገር ማንም ድሕግዘካ ሰብ የለን ንማንም ሰብ ከሲስካ እውን ተወፅኦ ኣይኮነን ናብ ገዛ ርእስኻ ተመሊስካ ክስኻ ናባኻ ጥራይ ተብሎ እንተደኣ ኾንካ ኣጻብዕትኻ እውን ናብ ካልእ ሰብ ምውጥዋጥ ገዲፍካ ናባኻ እንተደኣ ኣቢልካ መፍትሒ ሽዑ እዩ ዝርከብ ገዛ ርእስኻ ድማ ሽዑ ኢኻ ትቕይር ምናልባት ሰባት ትጽበዮም ተደኣ ኾንካ ክገብሩለዮም ኢልካ ወይ መንግስቲ ወይ ሰብ ወይ ካል ነገራት ተደኣ ኮይኑ እዞም ሰባት እዚኦም ከይገበሩልካ ስቕ እንተደኣ ኢሎም ንዕኦም ትፍትሾም ክሳብ ዝሃለኻ ዝኾነ ሕማቕ ጎኒ ስለ ዝህልዎም ትጽቢትካ ብጽቡቕ ዶ ኣይኮነን ብሕማቖም ክምልስዎ ክኽእሉ እዮም ሽዑ ናብ ሓዘን ሽዑ ናብ ጭንቀት ሽዑ ድማ ናብ መከራ ምእታውካ ዘይተርፍ እዩ ትጽቢትካ ግን ካብዞም ነገራት እዚኦም ኣውፂኻ ኣብ ገዛ ርእስኻ እንተደኣ ጌርካዮ ገዛ ርእስኻ እንተደኣ ቀይርካ ህይወትካ ምቕያሩ ዘይተርፍ እዩ ትጽቢትካ ኣብ ገዛ ርእስኻ እንተደኣ ጌርካዮ ድማ ሓጋዚኻ ፈጣሪ ምዃኑ ከይትርስዕ ሓደ በለለይ እታ ካልአይቲ ብጣዕሚ ካብ ድፈትወንን ክቕየር ዝገበራንን ድጋጌን ድነበርካ ሓንቲ ነገር ተደኣ ሃልያ ድማ ኩሉ ነገራት ከም ዘለዎ ምቕባል እዩ ዘይምቕባልካ እንታይ ጸገመ ምጸለይ ትብል ተደኣ ሃልያኻ ብዙሕ ጸገማትካ እምበር ምጸልካ ኣብዛ ሕጂ ሰዓት ግን ንድኾነ ነገር ኮይኑሎ ኢልካ ትቕበሎ እንተደኣ ኾንካ እቲ ነገር እቲ ከብቅዕን ክመክኽን ኢኻ ትገብሮ ዘለኻ ዝተፈጠረኮ ተፈጢሩሎ ትማሊ ድኾነ ነገር ወይ ድበደለካ ሰብ ድገፍዐካ ሰብ ሕማቕ ነገር ድገበረካ ሰብ ብምንም ተኣምር ኣብዚ ሕጂ ሰዓት ኣይክትቅይሮን ኢኻ ነቲ ነገር እቲ ግን ከም ዘለዎ እንተደኣ ክትቅበሎ ኽኢልካ ኣሚን ኢልካ እንተደኣ ተቐቢልካ እቲ ነገር እቲ ንኸብቅዕ ኢኻ ትገብሮ ዘለኻ ስለዚ እቲ ዝኾነ ኮይኑሎ እቲ ዝተፈጠረ ተፈጢሩሎ ክትቅበሎ ጥራይ ደለካ ኣሚን ኢልካ ነዚ ነገር እዚ እንተደኣ ተቐቢልካ ድማ ኣብ መጨረሻ መፍትሒ ንምርካብ ኣዝዩ ቀሊል ይኸውን ስለዚ ኣሚን ኢልካ ነገራት ክትቅበሎም ከለኻ ዝሓሸ ነገራት ንምሕቃፍ ኢኻ ትዳሎ ዘለኻ ስለዚ ኣብዚ ሕጂ ሰዓት ንኽትቀበሎ ከቢድካ ዘሎ ነገር እዋይ ደብለካ ኣሎ ስምዒትካ ድትንክፍ ዘሎ ነገር እንታይ መጀመርያ ፈትሾ ብድሕሪ ግን ተቐበሎ ነዚ ነገር እዚ እንተደኣ ተቐቢልካዮ ንዑ እንተደኣ በቃ ኣሚን ኢልካ ተቐቢልካዮ ድፍተፈጠረ ኦሬዲ ተፈጢሩሎ ኢልካ ስቕ እንተደኣ ትብል ኮንካ ሓድሽ ነገር ንኽትፈጥርን ሓድሽ ነገር ንኽትቀበልን ድልው ኢኻ ኾንካ ዘለኻ እቲ ትደልዮ በረኸት እቲ ትደልዮ ሰላም እቲ ትደልዮ ኩሉ ነገር ክመፅእ እንተደኣ ኮይኑኻ እዚ ሕጂ ዘይትደልዮ ዘለኻ ነገር ብኡ እዋይ እንታይ መዓት እዩ ወደይ እንዳበልካ ዘይኮነ ነዚ ነገር እዚ ብምቕባል ሓድሽ ነገር ከዓኒ ንምቕባል ድልው ክትኮን ክትክእል ኣለካ ዝተፈጠረኮ ኮይኑ ኮይ ትገብሮ ነገር እኮ ይብልካ ኮይኑሎ ተምፅኦ ነገር እኮ የለን ኣብዲ ተፈጠረ ነገር እዋይ እንታይ መዓት እዩ ወደይ ከምዚ እኮ ኮይነ እቲ እኮ ኮይነ ካብ ምባል ግን ኣብዚ ሕጂ ሰዓት ነቲ ነገር እቲ ክትቅበሎ እንተደኣ ኽኢልካ ከብቅዕን ንባዓትካ ደሪስካ ድማ ናብ ሓድሽ ነገር ንኽትከይድን ድገብረካ ኣሎ እንተዘይኮይኑ እንዳሓዘንካ እዋይ እንዳበልካ እንዳነባዕካ ካልኦት ሰባት በዲሎምን ከምዚ ገይሮምን እንዳበልካ ኣብቲ ኣጋጢሙ ዘሎ ነገር ትመውት እንተደኣ ኾንካ ግን ብምንም ተኣምር ህይወትካ ኣይክቕየርን እዩ እዛ ጌጋ እዚኣ እንተደኣ ተረዲእክያ ግን ነቲ ዝኾነ ነገር ክቕይሮ ስለ ዘይክእል ትኽትቅይሮ ትኽእልካ ኦፍኮርስ ትቕይሮ ኢኻ ትኽቕይሮ ዘይክእል ግን ኣሜን ኢለ ክቕበሎ ኢልካ ኣብ ዝወሰንካሉ ሰዓት ግን ኩሉ ነገራት ንዓኻ ቀሊል ይልኾን ስለዚ
ደጋጥሙ ካለው ሽግራት ኣሜን ኢልካ መቕባል እታ ካልአይቲ ዝገብራ ዝነበርኩ ጌጋ ኩሉ ግዜ ታይ መዓት ይወደይ ከምዚ ኮይነኮ እቲ ተፈጢሩኮ እንዳበልኩ ብጣዕሚ ይድማር ነይረ ነገራት ከቕበሎም መጀመርኩ ግን መፍትሒ ክረክብን ዝሓሸ ዓይነት ህይወት ንኽፈጥርን ግን ኣኽኢልን ኣሎ እዛ ካልአይቲ ጌጋ ሓደራ ጽቡቕ ጌርካ ተጠንቀቐላ ኢኻ ክልተ በለለይ እታ ሳልሰይቲ ኣዝያ ወሳኒት ዝኾነት ጌጋ ድማ ንደጋጠሙ ነገራት ተቐቢልካ ተመስገን ዘይምባል መመራር ማለት እዩ መብዛሕትና ንገብሮ ነገር ካባ ጀሚርካ ንገብሮ ነገር እንተደኣ ሃልዩ ዘለውና ነገራት ዘይኮኑ ዝሰኣናዮም ነገራት ኢና ነስተብህለሎም ዘለውና ነገራት ከነስተብህለሎም እንተደኣ ኺልና ብዙሓት እዮም ነዞም ነገራት እዚኦም እንዳመስገና ተመስገን ክንብል እንተደኣ ኺልና ነዞም ነገራት እንዳመስገና አልሐምዱሊላህ እንዳበልና ከነመስግን እንተደኣ ኺልና ግን ኣብ መጨረሻ ነመስግነሎም ነገራት ከም ድውሰኽና ኩላትና ንፈልጥ ወላ እኳ እንተኾና ግን ምውሳኹምካ ዘይተርፍ እዩ ስለዚ ኣብ መጨረሻ ሓንቲ ክንገብራ ዘለና ነገር እንተደኣ ሃልያ ኣብዛ ሳልሰይቲ ድብለኩም ዘለኹ ነገር ኩሉ ደጋጠመ ነገር ኣጋጢሙ ኣሎ ስለዚ ካብዚ ደኸፈ ነገርካ እንኳን ኣየጋጠመን ኢልና ተመስገን ኢልና ንደጋጠመ ነገር ክንቅበሎን ተመስገን ክንብሎን ይደለና ተመስገን ክንብል ተደኣ ኮይና ዝሓሸ ነገር ዝሓሸ ተስፋ ዝሓሸ ጽባሕ ዝሓሸ እምነት ንኽንሕዝን እቲ እንደልዩ ዓይነት ህይወት ንኽንነብርን ዝሕግዙና ብዙሓት ነመስግነሎም ነገራት ግን ሕጂ ዘይረኣዩና ነገራት ኣሎ ንምንታይ እንተበልና ኣብ መረረዳ እምበር ኣብ ምስጋና የለናል ከነመስግን ምስ ጀመርና ግን ኩሎም ኣብ ከባቢና ዘለዉ ነገራት እንዳረኣና ዓይንና ከፊትና ንህይወትና ክነብራ ክንጅምር ኢና እንተበልካ እዋይ እንተበልካ ታይ መዓት ኢልካ ዋላ እንተማረርካ ብምንም ተኣምር ወላ ሓንቲ ዝቕየር ነገር የለን ተመስገን ኢልካ ንኩሎም ነገራት ክትቅበሎም ተደኣ ኽኢልካ ግን ተመስገን ናይ ፈጣሪ ቃል ምዃኑን ናብ ፈጣሪ ድመልሰካ ሓደ ድልድል ምዃኑን ስለ ትርዳእ እዚ ድልድል እዚ ድማ ናፍቲ ትደልዩ ዓይነት ዓወት ክመርሐካ እዩ ተመስገን በል ብደጋጠመ ነገር ኣይትሕዘን ብደጋጢሙ ዘሎ ነገራት ድማ መሊስካ ኣይትጋገር ጌጋታትካ ርኢኻ ተቐቢልካዮ እንተደኣ በዞም ነገራት እዚኦም ተመስገን ትብል ኮንካ ሽግራትካ ከብቁዕኻ ትገብሮም ዘለኻ ሰለስተ በለለይ እታ ራብዐይቲ ወሳኒት ዝኾነት ሓንቲ ነገር ድማ ኩሉ ግዜ ካብ ካልኦት ነገራት ሓጎስ ምጽባይ ወይ ካብ ካልኦት ነገራት ከኣኒ ሕጉስ ምዃን ምጽባይ ካልኦት ነገራት ክሳብ ትረክብ ወይ ካልኦት ነገራት ክሕጉስኒ የሚልካ ምሕሳብ እዩ ዝኸውን ዘሎ ምናልባት ከምኡ ኢልካ ተሓስብ እንተደኣ ኹንካ ናትካ ሓጎስ ምስ ካልኦት ነገራት ቋሪንክያ ስለ ዘለኻ ምስ ካልኦት ነገራት ጌርክያ ስለ ዘለኻ እቶም ነገራት እቲኦም ምናልባት እንተሲኢንክዮም ክትሕጎስ ዘይኮንካ ክትሓዝን ኢኻ ስለዚ ኣብዚ ሕጂ ሰዓት ብዘለካ ነገራት ትሕጎስ ተደኣ ኾንካ ሓጎስካ ኢዳ ነቶም ትደልዮም ነገራት ሒዝልካ ድመጽእ እምበር እቶም ትደልዮም ነገራት ኣይኮኑ ሓጎስ ሒዞምልካ ድመጽእ ክትዕዘቡ ትኽእሉ ኢኹም ኣብ ሂወትኩም በቃ እዚኣ ጥራይ ይርከብ እምበር ኣብ ከምዚ ዓዲ ጥራይ ይእቶ እምበር ከምዚ ዓይነት ፍቕራዊ ዘምድና ይጀምር ጥራይ ደኣ እምበር ሕጉስ ክኾን ኢልኩም ነርኩም ወይ ኩላትና ከምኡ ንብል ኢና ዓዲ ቀይርና ኣብ ሓዳር ኣቲና ፍቕራዊ ዘምድና ጀሚርና ግን ምናልባት እቲ ንደልዮ ሓጎስ ደይክመጽእ ክኾን ይኽእል እዩ እቲ ንሕና ንደልዮ ዓይነት ሓጎስ ክመጽእ እንተደኣ ኮይኑ ኣብ ሕጂ ሰዓት ብዘለናን ኣብ ዘለናዮም ኮይና ሕጉሳት ክንከውን እንተደኣ ኽኢልና እዩ ጽባሕ ንጎ እንደልዮ ነገራት ጽባሕ ንጎ ንምንየ ነገራት ኣብኡ እንተደኣ ተስፋ ጌርና ቆፀራ ምስኡ እንተደኣ ንሕዝ ኮይና ግን ሓጎስና ምዞም ነገራት እዚኦም ቆፀራ ክሳብ ደተሓዝና እዞም ነገራት እንተዘይመጽኦም ኣብ መጨረሻ ምሕዛንና ደይተርፍ እዩ ሓጎስና ድማ ብሓዘን መቕያሩ ደይተርፍ እዩ ኣብ ሕጂ ሰዓት ኮይና ግን ሕጉሳት ክንከውን እንተደኣ ኽኢልና ንዘለና ነገራት ተቐቢልና ገዛ ርስና መጀመርያ ፈትሽና ንዘለና ነገራት ተቐቢልና ብድሕሪ ተመስገን ኢልና ሕጉሳት ክንከውን እንተደኣ ኽኢልና ግን ካልእ ነገር ሓድሽ ነገር ንምቕባል ድሉው ዝኾነ ልቢ ዳሊና ስለ ዘለና ትንደልዮ ነገር ሓጎስና ሒዝዎ ድመጽእ ስለዚ ብሂወት ጥራይ ምህላውና ኣብዚ ሕጂ ሰዓት ብትንፋስ ጥራይ ምህላውና ብዙሕ ነገራት ድሰኣናዮም ኣለዉ ካብኦም ድበዝሑ ነገራት ክንረኺብና ስለ ዘለና ብሂወት ምህላውና ቀሊል ነገር ስለ ደይኮነ ኣብዚ ሕጂ ሰዓት ብሂወት ምህላውና ሕጉሳት ክገብረና እንተደኣ ኽኢሉ እቲ ንደልዮ ነገር ምምጽኡ ዘይተርፍ እዩ እዚኣ እታ ራብዒት ጌጋ እያ እዘን ነገራት እዚአን ብዝግባእ ከነሰላስለ እንተደኣ ኽኢልና ድማ ብዝግባእ ካብዘን ጌጋታት እዚአን ተማሂርና ክንወፅእ እንተደኣ ኽኢልና ድማ ኩሉ ነገራት ናብ ገዛ ርስና ንመልሶ እንተደኣ ኮይና ገዛ ርስና ንፍትሽ እንተደኣ ኮይና ካብ ካልኦት ሰባት ከይተጸበና ድማ ኣጋጢሙ ዘሎ ነገራት ነቕበሎ እንተደኣ ኮይና ተመስገን ንብል እንተደኣ ኮይና መጨረሻ ኸ ብዘለና ነገራት ሕጉሳት ንኾን እንተደኣ ኮይና ሂወትና ምቕያሩ ዘይተርፍ እዩ እዘን ነገራት እዚአን ክንገብር ከለና ድማ ካብ እዋይ ካብ ንብዓት ካብ ጭንቀት ካብ ሓዘን ውፅእ ኢልና ናብ ገዛ ርስና ንኽምለስን ናብ ፈጣሪ ንኽንምለስን እየ ዝገብራና እዘን ጌጋታት እዚአን ኣቐዲመ እንተዝርድአ ነይረ እዚ ሕጂ ዘሎ ሂወት ደስተማቕሮ ዘለኹ ቅድሚ ዝተወሰነ ዓመታት ከስተማቕሮ ይኽእል ነይረ ይኸውን ይኽእል እየ ግን ስለ ዝተጋገኽዎን ካብ ጌጋይ ድማ ስለ ዝተኣረምኩ ኣብዚ ሕጂ ሰዓት ኩሉ ነገራት ናብ ገዛ ርእሰይ ብምምላስ እዋይ ዝብለሉ ነገራት ብምግዳፍ ተመስገን ድብለሉ ነገራት ይበዝሕ ደሎ እሞ ኣሕዋተይ ካብዘን ጌጋታት እዚአን ንምሃር እዘን ጌጋታት እዚአን እንተደኣ ብቕኑዕ መንገዲ ክንልውጠን ክኢልና ድማ እቲ ዝደለናዮ ሂወት ምምጽኡ ዘይተርፍ እዩ ኣብ ዘለኹሞ ሰላም ኩንለይ ሰላም ንዓኹም ኣብ ደቐጽል ቪድዮ ንራኸበና ቻው ጋይስ